كما يلكم تمهارو دحان ديكم تمهارو فلما نتمرت زرليكم ناوتي مالتون مصحف دفترن بيرون اوصيكم او ايدكم حازو تدالوكم دو تمهارو بطعم صبو ابز حلفه موداتا معرف شوعته تمرتكم بزعبا موياو سنه مغوار تماهيركم نيركم تذكر دو تمهارو موياو سنه مغوار مالت حد بعال مويا እቲ ተረባሕ ማሕበረሰብ ንምግልጋል ክሕዞ ዘለዎ ባህሪን ስርዓት ኣሰራርሓን እዩ ዘኪርኩም ዶ ተምሃሮ ጽቡቕ ነዚ ሰሙን ሕዘልኩም ቀሪበ ዘለኹ ትምህርቲ ድማ ኣብ መጽሓፍኩም ገጽ 153 ምዕራፍ 8 ዓርስኻ ምኽኣል ዝብል እዩ ዝርዝር ኣርእስቲ ናይ ሰሙን ትምህርቲ ከፋልጠኩም ተምሃሮ 8.1.1 ተጸባይነት ምውጋድ 8.1.2 ጽግዕተኛነትን ዘይሕጋዊ ንግድን ወይ ኮንትሮባንድን 8.2 ንዝበለጸ ውጽኢት ስራሕ ክብሪ መሃብ ዝብሉ እዮም ዝርዝር ዕላማታት ናይ ሰሙን ትምህርቲ ዕላማ 1 እንታይነት ጽግዕተኛነት ትገልጹ ዕላማ 2 ሳዕብየን ዘይሕጋዊ ንግዲ ወይ ኮንትሮባንድ ተብራህርሁ ዕላማ 3 ሰባት ኣብ ስርሖም ዕውታት ዝኾንሎም መንገድታት ትጠቕሱ ናብ ናይ መጀመርያ ኣርእስቲ ክንኣቱ ከለና ኣብ መጽሓፍኩም ገጽ 153 8.1.1 ተጽባይነት ምውጋድ ዝብል እዩ ተምሃሮ ንምእተው ዝኸውን ሓደ ሕቶ ክሓተኩም ንምምላስ ድልዋት ዲኹም ጽቡቕ ጽግዕተኛነት እንታይ ማለት እዩ ጽግዕተኛነት እንታይ ማለት እዩ ምስ ወለድኩም ተዘራረቡ ተዘራረቢኩም ዶ ተምሃሮ ንፉዓት ጽግዕተኛነት ማለት ኣብ ዝኾነ ብርኪ ዕድመ ዘሎ ሰብ ብዓቕሚ ክሰርሖ ዝኽእልን ንባዕሉ ዘድልይዎ ነገራትን ብኻልኦት ሰባት ክሰርሐሉ ምድላይ እዩ ብፍላይ ቀጻላይ መንነትና ዝቐረጽ ካብ እዋን ቁልዕነትና ጀሚሩ ስለ ዝኾነ ኣብ ገዛና እንሕልፎ ግዜ ብጥንቃቐ ክንጥቀም ይግባእ ኣብ እዋን ቁልዕነትና ብዓቕምና ክንሰርሖ እንኽእል ከይሰራሕና እንድሕር ተሪፍና ምስ ዓበና እዚ ባህሪ ሓቢሩ ይዓብ እሞ ንውድቀት የብጽሐና እዩ ኣብነት ሓደ ህፃን ኣብ ገዛኡ ባዕሉ ማይ ቀድሑ ዘይሰትን ተኾይኑ ክዳኑ ዘይኽደን ብሓፈሻ ዓቕምን ክእለትን እንሃለዎ ዘይሰርሕ እንተኾይኑ ምስ ዓበየ ሃካይ ይኸውን ኣብ ክንዲ ጠንኪሩ ምስራሕ ቤተሰቡ ካብ ዝረኽቦ ኣታዊ ይቋመትን ተጸባይ ይኾንን እዩ ስለዚ ተምሃሮ ጽግዕተኛነት ብዓርስና ተኣማሚና ዓርስና ንኽንመርሕ እንቅፋት ስለ ዝኾነና ጻዕሪ ብምግባር ክነወግዶ ይግባእ ናይ ማቱ ዝደሊ ከም ሳእኒ ይበሊ ዝብል ምስላደ ሰምዕኩም ትፈልጡ ተምሃሮ እወ ጽግዕተኛታት ዝኾኑ ሰባት ዘርእይዎም ሰለስተ ባህርያት ክነግረኩም ሓደ ቁሳውን መንፈሳውን ድሌቶም ንምምላእ ካብ ናይ ካልኦት ሰባት ኢድ ስለ ዝጽበዩ ብዙሕ ምስተጎዱ ይረኽቡ ዘይክረኽቡ እውን ይኽእሉ እዮም ክልተ ንባዕሎም ግቡእ ክብርን ግምትን ኣይህልዎምን ሰለስተ ካልኦት ሰባት እውን ኣይተኣማመኑሎምን ፍትዋት ተምሃሮ ዝስዕብ ሕቶ ንምምላስ ተዳለዉ ተምሃሮ ናይ ባዕለይ እትብልዎ ፍልፍል ኣታው ገንዘብ የውልኹምን ነገር ግን ክዳን ጫማ ምግብን ደፍተርን ወዘተ ወለድኩም የማልእልኩም እዮም ስለዚ ተምሃሮ ጽግዕተኛታት ዲኹም ወይስ ኣይኾንኩምን ንባዕልኩም ኣብ ምንታይ ትምድቡ ጽግዕተኛ ወይስ ዓርሱ ዝኻለ ሰብ ምስ ምኽንያቱ ኣብ ደፍተርኩም ጻሓፉ
ጽሕፍኩም ዶ ተምሃሮ ብጣዕሚ ንፉዓት ንስኻትኩም ጽግዕተኛታት ኣይኮንኹምን ምኽንያቱ ዕድሞኹም ህፃናት ኢኹም ኣብዚ ዕድሞኹም ናይ ባዕልኹም ኣታዊ ክህልወኩም ትጽቢት ኣይግበርን ናትኩም ድልየት ንኽማላእ ናይ ወለዲ ግቡእ እዩ ብተወሳኺ ንስኻትኩም ተምሃሮ ኢኹም ትምህርቲ ከዓ ስራሕ እዩ ስለዚ ጽግዕተኛታት ከይኾንኹምስ ሰራሕተኛታት ኢኹም ምስ ዓበኹም ጽቡቕ ኣታዊ ንኽህልወኩም ኸዚ ንፉዓት ተምሃሮ ክትኾኑ ይግባእ ዕድምኡ ትሕቲ 18 ዓመት ዝኾነ ሰብ ዕድምኡ ዝሸምገለ ሰሪሑ ንምንባር ጥዕና ዘይብሉ ሰብ ብሓፈሻ ንምስራሕ ዓቕሚ ዘይብሉ ሰብ ጽግዕተኛ ኣይበሃልን ጽግዕተኛ ዝበሃል ምስራሕ እናኸኣለ ዘይሰርሕ ሰብ እዩ ተምሃሮ እዚ ቅድም ኢለ ዝገለጽኩልኩም ኣብ ውልቀ ሰባት ዝንጸባረቕ ጽግዕተኛነትን ጉድኣትን እዩ ብኻልእ መንገዲ ጽግዕተኛነት ብደረጃ ሃገር ክርአ ከሎ ከዓ ጉድኣቱ ዝኸፍአ እዩ ንምዃኑ ተምሃሮ ጽግዕተኛነት ብደረጃ ሃገር ብኸመይ ትገልጽዎ ዘለዎ ጉድኣት ኸ እንታይ እዩ ንምዃኑ ተምሃሮ ጽግዕተኛነት ብደረጃ ሃገር ብኸመይ ትገልጽዎ ዘለዎ ጉድኣት ኸ እንታይ እዩ መሊስኩም ዶ ተምሃሮ ብጣዕሚ ንፉዓት ጽግዕተኛነት ብደረጃ ሃገር ክርአ ከሎ ሓንቲ ሃገር ኣብ እዋን ድርቂ ሕማምን ካልኦት ተፈጥሮኣዊ ሰብ ሰራሕን ሓደጋታት እንተጋጥምዋ ከምኡ ንዝካየዱ ምንቅስቃሳት ልምዓት ብናይ ካልኦት ሃፍታማት ሃገራት ገንዘብ ሓገዝን ልቃሕን ተንጠልጢላ ክትነብር ከላ ዘርኢ እዩ ሓንቲ ሃገር ጽግዕተኛ እንተኮይና ሉዓላውነታ ይድፈር ሚስጥራ ኣይሕለውን ዘለዋ ታሪኻውን ተፈጥሮኣውን ሃፍታታ ብቐልሉ ይስረቕ ዜጋታታ መሰሎም ይጠሓስ ፍቕሪ ሃገሮም ይቕንስ ኣብ እዋን ሓደጋ ብብዙሕ መልክዑ ካብ ካልኦት ሃገራት ሓገዝ ትደሊ ኣብነት ኣብዚ ኸዚ እዋን ኣጋጥሙ ዘሎ ተላባዲ ሕማም ኮሮና ቫይረስ ሃፍታማት ሃገራት ማለት እውን ዓርሰን ዝኸኣለ ሃገራት ብናይ ባዕለን ሙሉእ ዓቕሚ እናተቃለሳ ይርከባ ድኻታት ሃገራት ማለት እውን ጽግዕተኛታት ሃገራት ድማ ዝተፈላለዩ ሓገዛት የድልየን እዩ ስለዚ ተምሃሮ ዓርሳ ዝኸኣለት ሃገር እትበሃል ድምር ናይ ዜጋታታ ፍልጠትን ገንዘብን ሃፍቲ እዩ እሞ ጠንኪርኩም ኣጽንዑ ጥንኩር ጻዕሪ ምስ ጽቡቕ ኣተሓሳስባ ተደሚሩ ንዓወት የጎናጽፍ እዩ ክደግመልኩም እየ ተምሃሮ ጥንኩር ጻዕሪ ምስ ጽቡቕ ኣተሓሳስባ ተደሚሩ ንዓወት የውጽሕ እዩ ትከታተሉ ዘለኹም ተምሃሮ ብጣዕሚ ንፉዓት እምበኣር ናብ ዝቕጽር ርእሲ ትምህርትና ክንኣቱ ኣብ መጽሓፍኩም ገጽ 156 8.1.2 ጽግዕተኛነትን ዘይሕጋዊ ንግድን ወይ ኮንትራባንድ ዝብል እዩ ተምሃሮ ኮንትራባንድ ዝብል ቃል ካበይ ሃገር ቋንቋ ዝመጸ እዩ ትርጉሙ ኸ እንታይ እዩ ኮንትራባንድ ዝብል ቃል ካበይ ሃገር ቋንቋ ዝመጸ እዩ ትርጉሙ ኸ እንታይ እዩ ተምሃሮ ኮንትራባንድ ማለት ኮንትራን ባንድን ካብ ዝብሉ ክልተ ቃላት ጣልያን ዝመጸ ኮይኑ ትርጉሙ ድማ ኮንትራ ማለት ምቅዋም እንትኸውን ባንድ ድማ ሕጊ ደንቢ መምርሒ ማለት እዩ ኢልኩም እንተመሊስኩም ብጣዕሚ ንፉዓት ብሓፈሻ ንግዲ ኮንትራባንድ መንግስቲ ንዘውፅእ ሕጊ ብምቅዋም ወይ ብምጥሓስ ዝካየድ ምንቅስቃስ ንግዲ እዩ ኮንትራባንድ ጸልም ዕዳጋ ወይ ብላክ ማርኬት ተባሂሉ እውን ይጽዋዕ እዩ ስለዚ ንግዲ ኮንትራባንድ ዕብየትን ቅሳነትን ሓንቲ ሃገር ዘመዛብል ገበን እዩ ተምሃሮ እዚ ስዕብ ሕቶ ንምምላስ እስኪ ተዳለው ዘይሕጋዊ ንግዲ ወይ ኮንትራባንድ
ንሃገር ዘውጽሖ ጉድኣት እንታይ እዩ? ዘይሕጋዊ ንግዲ ወይ ኮንትሮባንድ ንሃገር ዘውጽሖ ጉድኣት እንታይ እዩ? ተምሃሮ ንምምላስ ሞኪርኩም ዶ? ንፉዓ ተምሃሮ ሳዕቤናት ንግዲ ኮንትሮባንድ ክነግረኩም ዓቕሚ መንግስቲ ብምድኻም ልምዓት ክጠዓናቐፍ ይገብር። ሃገር ካብ ኣታውን ወፃእን ኣቑሑ ክትረኽቦ ዝግባእ እቶት የስእና። ዘይምርግጋዕ ዕዳጋ ብምፍጣር ንሕጋዊ ነጋዶ ንውድቀት የብጽሕ። ብዘይ ሕጋዊ መንገዲ ዝኣቱ ኣጽዋር ኩናት ህይወት ንስግኣትን ሓደጋን የቃልዕ ዝብሉን ዝመሳሰሉን እዮም። ኣብ ንግዲ ኮንትሮባንድ ምስታፍ መግለጺ ጽግዕተኛነት እዩ። ምኽንያቱ ጽግዕተኛ ዝኾነ ሰብ ንባዕሉ ጥራሕ እምበር ብዛዕባ ካልኦት ዜጋታትን ሃገርን ኣይግደስን። ከመይ ኢለ ብኣቋራጭ መንገዲ ክፍትም እምበር ብዛዕባ ኣብ ድኽነት ዘለዉ ጽጉማት ወገናት ሓልዮት የብሉን። ስለዚ ንግዲ ኮንትሮባንድን ስምዒት ጽግዕተኛነትን ዘይነጻጸሉ ክልተ ተግባራት እዮም። ብሕጊ ገበን 1997 ዓመተ ምህረት ኣብ ዓንቀጽ 352 ምጥሓስ ኬላ ወይ ኮንትሮባንድ ገበን ምዃኑን ብሕጊ ከም ዘቕጽዕን ተደንጊጉ እዩ። ቅንዕና ንባዕልኻ እዩ፣ ተኣማንነት ንኻልእ እዩ እሞ ዝኸበርኩም ፍትዋት ተምሃሮ ቁንዓትን ተኣመንትን ክትኾኑ ኣለኩም። ተምሃሮ ምሳይ ደለኹም ንውፍዓት ናብ ዝቕጽል ናይ መወዳእታ ርእሲ ትምህርትና ክንሰጋገር። ኣብ መጽሓፍኩም ገጽ 158 ንዝበለጸ ውፅኢት ስራሕ ክብሪ ምሃብ ዝብል ርእሲ ከቕርበልኩም እየ ተኸታተሉ። ተምሃሮ ዝተፈላለዩ ሰባት ኣብ ዝተዋፈርሉ ዓይነት ስራሕ ብዝለዓለ ውፅኢት ብምዕዋቶም ብዓለም ለኸ ከምኡ እውን ብደረጃ ሃገር ክሽለሙ ከለዉ ርኢኹም ወይ ሰምዕኹም ዶ ትፈልጡ? ንስኻትኩም እትፈልጥዎም 3 ፍሉጣት ሰባት ሃገርና ጥቀሱ። ጠቂስኩም ዶ ተምሃሮ? ጎበዛት። አትሌት ሃይለ ገብረስላሴ፣ አትሌት ለተሰንበት ግደይ፣ ወይዘሮ ፍረወይኒ መብራህቱ፣ አርቲስት ደስታ ሓጎስን ካልኦትን ብኣብነትን ተጠቂስኩም ንውፍዓት። ተምሃሮ ዝለዓለ ውፅኢት ስራሕ መሰረቱ ኣብ ዝተዋፈርናሉ ዓይነት ስራሕ ዝህልወና ንጥፈትን ጥንካረን እዩ። እቲ እንሰርሖ ስራሕ ሓደ ንምንታይ ከም እንሰርሕ እንተፈሊጥና፣ ክልተ ከመይ እንተሰሪሕናዮ ዝበለጸ ውፅኢት ከም ንረኽበሉ ተመራሚርና እንድሕር በፂሕናሉ፣ ሰለስተ ካብ ካልኦት ሰባት ተመክሮ እንድሕር ወሲድና፣ ኣርባዕተ ተማሂርና ፍልጠትና እንድሕር ኣማዕቢልና ውፅኢት ስራሕና ዝለዓለ ይኸውን። ብኻልእ መዳይ ድማ ዝለዓለ ውፅኢት ስራሕ ኣብ ውሽጡ መንፈስ ንሕንሕ ዝሓዘ እዩ። እዚ ካብ ካልኦት ዝሐሸ ኮይንካ ምርካብን ብውፅኢት ስራሕካ ንባዕልኻ ንስድራኻን ሃገርኻን ምጥቃምን ዘመላኽት እዩ። ተምሃሮ ጽቡቕ ስራሕ ንሰርሑን ተመክሮኦም ንዘካፈሉናን ሰባት ናዕዳን ርእቶን መሃብ መግለጺ ስልጡንነት እዩ። ምኽንያቱ ክነድንቆም ከለና ንዝሐሸ ውፅኢት ስለ ዝለዓዓሉን ንብዙሓት ሰባት መርኣያ ስለ ዝኾኑን እዩ። ተምሃሮ ምድናቕ ባህልና ክኾን ኣለዎ። ጽቡቓት ቃላት ብምዝራብ ለጋሳት ክትኾኑ ኣለኩም። ተምሃሮ እዞም ቅድም ኢለ ዝገለጽ ኩልኩም መንገድታት ተኸቲሎም ዝጓዓዙ ሰባት ዕውታት ይኾኑ እዮም። ብኣንጻሩ ድማ ንዝሰርሕዎ ስራሕ መጽናዕትን ጥንቃቐን ከይገበሩ ናብ ስራሕ ዝኣትዉ ሰባት ዝኾነ መሰናኽል ክገጥሞም ከሎ ተስፋ ይቆርጹ፣ ስርሖም ጠጠው የብሉ፣ ከይተዓወት ከዓ ይተርፉ። ትከታተሉ ኣለኹም ተምሃሮ? ብጣዕሚ ጽቡቕ። ናይ ጽባሕ መንነትና ዝውሰን ብናይ ሎማዓንቲ ተግባርና እዩ እሞ ሎማዓንቲ ብኣግባቡ ተጠቐምዋ። ፍትዋት ተምሃሮ ናይዚ ሰሙን ትምህርትና ንምጥቕላል ቀንዲ ነጥብታት ከዘኻኽረኩም። ጽግዕተኛነት ማለት ሓደ ሰብ ናይ ምስራሕ ዓቕሚ፣ ክእለት፣ ጥዕና እናሃለዎ
ቁሳውን መንፈሳውን ድሌታቱ ብኻልእ ሰብ ክማልአሉ ምድላይ እዩ ተጸባይነት ምውጋድ ዝከኣል ጠንኪርኻ ብምስራሕ እዩ ንግዲ ኮንትሮባንድ ካብ ሕጊ ወጻኢ ብሓጽር መንገዲ ንምህፍታም ዝፍጸም ገመን እዩ ኣብ ዝተዋፈርናሉ ዓይነት ስራሕ ጠንኪርና እንተሰሪሕና ዕውታትን ተሸለምትን ክንኾን የኽእለና እዩ ተምሃሮ ናይዚ ሰሙን ትምህርትና ብዝበለጸ ንኽርድአኩም ክተንብብዎም ዘለኩም ኣርእስትታት ንባብ ከዘኻኽረኩም ንባብ 1 ገጽ 154 ቆርበት ብርሑሱ ቆልዓ ብንእሱ ንባብ 2 ገጽ 156 ውጽኢት አልቦ እትብል ብጣዕሚ ሰሓበት ንባብ አንብብዋ ንባብ 3 ገጽ 159 ምስ ወይዘሮ ኤልሳቤጥ ሓጎስ ዝተገበረ ቃለ ምሕተት ብዛዕባ ንዝበለጸ ውጽኢት ስራሕ ግብሪ ምሃብ ዝብል ትሕዝቶ ብዝበለጸ ንኽርድአኩም ይሕግዘኩም እዩ ዝኸበርኩም ፍትዋት ተምሃሮ ብሓፈሻ ናይዚ ሰሙን ትምህርትና ነዚ ትከታተልዎ ዝነበርኩም ይመስል ነይሩ ቀጻሊ ሰሙን በዚ ሰዓት ሕዘልኩም ዝቐርብ ትሕዝቶ ትምህርቲ ኣብ መጽሓፍኩም ካብ ገጽ 162 8.3 ዓርሰ እምነት ክሳብ መጠቃለሊ ምዕራፍ 8 ገጽ 168 እዩ ክሳብ ሽዑ ጽቡቕ ናይ መጽናዕቲ እዋን ይኹነልኩም ምሕዝነትኩም ምስ መጽሓፍን ደፍተርን ብምግባር ኮሮና ቫይረስ ተኸላኸሉ ደሓን ቀኒ ተምሃሮ